ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜና ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ሓሙሽተ ኤርትራውያን ተቐዳደምቲ ብሽክለታ ኣብቲ ዓመታዊ ብትሮፒካል ኣሚሳ ቦንጎ ኣብ ጥሪ ንዝበለጸ ኣፍሪቃዊ ተቐዳዳሚ ብሽክለታ ዝወሃብ ሽልማት ተሓጽዮም ካብ ዘለዉ 20 ተቐዳደምቲ ምዃኖም ላትሮፒካል ኣብ ወግዓዊ ናይ ትዊተር ገጹ ኣፍሊጡ። እቶም ነዚ ሽልማት ተሓጽዮም ዘለዉ ኤርትራውያን ተቐዳደምቲ ኣብ 2020 ከምኡውን ኣብ 2021 ነዚ ሽልማት ዝተዓወተሉ ቢንያም ግርማይ፣ ኣብ 2002 ንዙር ሩዋንዳ ዝተዓወተሉን ኣብ ቻምፒዮን ኤርትራ ካልኣይ ኮይኑ ውድድሩ ዝፈጸመ ናትናኤል ተስፋጽዮን፣ ቻምፒዮን ኣፍሪቃ 2002 ሄኖክ ሙሉብርሃንን ቻምፒዮን ዙር ሰርቢያ ተቐዳዳማይ ባይክ ኤድ ዳዊት የማነን ተቐዳዳማይ ኣሜሪካዊት ጋንታ ትሬክ ሴጋፍሬዶ ኣማኑኤል ገብረዝጋብሄርን እዮም። እቲ 2.1 መዐቀኒ ዘለዎ ዓመታዊ ኣብ ጋቦን ዝካየድ ውድድር ትሮፒካል ኣሚሳ ቦንጎ ንዝሓለፈ ክልተ ዓመት ብሰንኪ ለበዳ ኮሮና ቫይረስ ተቋሪጹ ድሕሪ ምጽናሕ ካብ 23 ክሳብ 29 ጥሪ 2023 ንመበል 16 ግዜኡ ክካየድ ምዃኑ እውን ተፈሊጡ ኣሎ። ኣብ 2020 ከምኡውን ኣብ 2021 ኤርትራዊ ቢንያም ግርማይ ዝበለጸ ኣፍሪቃዊ ተቐዳዳማይ ተባሂሉ ብኣካየድቲ ላትሮፒካል ምሽላሙ ዝዝከር ኮይኑ፣ ኣብ 2022 ብዘርኣዮ ብቕዓትን ብዘመዝገቦ ዓለም ለኻዊ ዓወትን ነዚ ሽልማት ክወስዶ ከም ዝኽእል ብኣግኡ ግምታት ተዋሂብዎ ኣሎ። ቢንያም ግርማይ ሎሚ ዓመት ብደረጃ ዓለም ዓበይቲ ዓወታት ምምዝጋቡ ዝዝከር እዩ። እቲ ሓደን ቀንድን ኣብ ጂሮ ዲ ኢታልያ ኣብ 10ይ መድረኽ ቀዳማይ ብምውጽኡ ኣብ ጂሮ ዲ ኢታልያ ንመጀመርያ ግዜ ዓወት ዘመዝገበ ኣፍሪቃዊ ብምዃን ታሪኽ ከመዝግብ ክኢሉ እዩ። እዚ ሽልማት ካብ 2012 እዩ ክወሃብ ጀሚሩ። ፈለማ ኤርትራዊ ናትናኤል ብርሃነ ከም ዝተዓወተሉ ዝዝከር እዩ። ኤርትራውያን ተቐዳደምቲ ሽዱሽተ ግዜ ብምዕዋት ላዕለዋይ ኢድ ክሕዙ እንከለዉ፣ ቢንያም ግርማይ ንክልተ ዓመታት ድማ ተዓዊቱሉ። ሳልሳይ ናይ መወዳእታ ናይ ምድብ ግጥማት ዋንጫ ዓለም ሰሉስ 29 ሕዳር ብኣርባዕተ ግጥማት ቀጺሉ ውዒሉ። ኣቐዲመን ኣባላት ምድብ ሓደ እየን ኣብ ተመሳሳሊ ሰዓት ጸወተን ኣካይደን። ሆላንድ ኣብ ተመሳሳሊ ሰዓት ኣንጻር የእንጋዲት ሃገር ቀጠር እያ ኣብ ስታድዩም ኣልቤይት ገጢማ። የእንጋዲት ሃገር ቀጠር ኣቐዲማ ካብቲ ውድድር ምግላፋ ፈሊጣ እያ ናብቲ ግጥም ኣትያ። ሆላንድ ኣብዚ ግጥም ልክዕ ከም ኤኳዶር ንክልተ ዕድላት እያ ኣትያ ንማዕረን ንዓወትን። ኣብ መበል 26 ደቂቕ ኣጥቃዓይ ሆላንድ ጋግፖ ብልጽትን ቀዳመይቲ ሸቶ ናይቲ ግጥም ኣመዝጊቡ። ኣብ ዝሓለፈ ክልተ ግጥማት ሆላንድ ሸቶ ኣመዝጊቡ ዝነበረ ጋግፖ ንጆን ነስከንስ፣ ዴኒስ ቤርካምፕን ሽናይደርን ተኸቲሉ ራብዓይ ሆላንዳዊ ኣብ ሰለስተ ተኸታተልቲ ግጥማት ሃገራዊት ጋንታ ሆላንድ ሸቶ ዘመዝገበ ተጻዋታይ ኮይኑ። እቲ ግጥም ብ1-0 መሪሕነት ሆላንድ እዩ ንዕረፍቲ ኣምሪሑ። ድሕሪ ዕረፍቲ ሆላንዳውያን መጥቃዕቶም ብምዝያድ ኣብ መበል 49 ደቂቕ ብመንገዲ ፍራንክ ዲዮንግ ካልኣይቲ ሸቶ ወሲኾም። እቲ ግጥም ድማ ብዓወት ሃገራዊት ጋንታ ሆላንድ 2-0 ተዛዚሙ። ሆላንድ ንምድባ መሪሓ ናብ ዝቕጽል ዙርያ ግጥማት ኣውዲቃ ምሕላፍ ምስጋራ ኣፍሊጣ ኣላ። ቀጠር ድሕሪ ደቡብ ኣፍሪቃ ኣብ ሃገራ የእንጊዳ ናብ ዝቕጽል ዙርያ ክትሰግር ዘይከኣለት ካልኣይቲ ሃገር ኮይና፣ ካብዚ ብተወሳኺ ቀጠር ኣብ ሰለስተ ተኸታተልቲ ግጥማት ዋንጫ ዓለም ዝተረትዐት ፋልመይቲ የእንጋዲት ሃገር ኮይና። ኣፍሪቃዊት ሃገር ሰኔጋል ኣብ ኣልኸሊፋ ኣህጉራዊ ስታድዩም ኣንጻር ኤኳዶር እያ ገጢማ። ኤኳዶር ናብ ዝቕጽል ዙርያ ንኽትሰግር ክልተ ዕድላት እያ ሒዛ ኣትያ፣ ዓወት ድማ ወይ ማዕረ። ብኣንጻሩ ሰኔጋል ምስ ብሉጻት 16 ቦታ ከተውሕስ እንተኾይና ኣብ ልዕሊ ኤኳዶር ምስ እትዕወት ጥራይ እዩ። ናብ ጸወታ ምስ እንምለስ ሰኔጋል ዕረፍቲ ኣብ ኣጋ ምእካሉ ተጻዋታያ እስማዒል ያሳር ኣብ ክልል ሳንዱቕ ተደፊኡ ድሕሪ ምውዳቑ ማእከላይ ዳኛ ፍጹም ቅላዕ ኣዚዙ። ነታ ፍጹም ቅላዕ ዘምጽአ ሳር ድማ ሃሪሙ ኣመዝጊብዋ። እቲ ግጥም ብ1-0 መሪሕነት ሰኔጋል ንዕረፍቲ ኣምሪሑ። ኣብ መበል 67 ደቂቕ ኣካፋሊ ሃገራዊት ጋንታ ኤኳዶርን ብራይተንን ካይሴዶ ብመንገዲ ናይ ማእዝን ቅላዕ ዝመጸት ኩዕሶ ኣብ ተኸላኸልቲ ድሕሪ ምግጫዋ ኣብ ወሳኒ ቦታ ጸኒሑ ነቲ ግጥም ማዕረ ዝገበረት ሸቶ ኣመዝጊቡ። ኣብ መበል 70 ደቂቕ ተኸላኻላይ ቸልሲን ሰኔጋልን ካሊድ ኮሊባሊ ሰኔጋል ደጊማ ናብ መሪሕነት ዝተመለሰትላ ካልኣይቲ ሸቶ ወሲኹ። ድሕሪ ዝተራእየ ፍሉይ ፍጻመ ብዘይምንባሩ ሰኔጋል ነቲ ግጥም 2-1 ተዓዊታትሉ። ሰኔጋል ንሆላንድ ተኸቲላ ናብ ግጥማት ኣውዲቃ ምሕላፍ ሰጊራ ኣላ። ሰኔጋል ኣብ ዋንጫ ዓለም ናብ ኣውዲቃ ምሕላፍ ክትሰግር ድሕሪ 2002 ንፈለማ ግዜ እዩ። ግጥማት ዋንጫ ዓለም ረቡዕ 30 ሕዳር ኣባላት ምድብ ሰለስተን ኣርባዕተን ብዘካየድኦ ናይ መወዳእታ ናይ ምድብ ግጥማቱ ቀጺሉ ከምስ እዩ። በዚ መሰረት ኣውስትራልያ ኣንጻር ዴንማርክ፣ ቱኒዝያ ኣንጻር ፈረንሳ፣ ፖላንድ ኣንጻር ኣርጀንቲና፣ ስዑዲ ዓረብ ድማ ኣንጻር ሜክሲኮ ክጻወታ እየን። ሃገራውያን ጋንታታት ኣውስትራልያን ዴንማርክን ኣብ ዋንጫ ዓለም ሩስያ 2018 ተራኺበን ምንባረን ዝዝከር ኮይኑ፣ እቲ ግጥም ብናይ ሓባር ዓወት እዩ 1-1 ተዛዚሙ። እዘን ሃገራውያን ጋንታታት ኣብ ኩሉ ውድድራት ኣርባዕተ ግዜ ዝተራኸባ ክኾና እንከለዋ፣ ኣውስትራልያ ሓንሳብ እያ ተዓዊታ። ኣብ ክልተ ብዴንማርክ ተረቲዓ፣ ሓንሳብ ድማ ማዕረ ተፈላልያ። ኣውስትራልያ ኣንጻር ኤውሮጳውያን ሃገራት ኣብ ዘካየደቶ 11 ግጥማት ኣብ ሸሞንተ ግጥማት ተረቲዓ። ኣብ ሓንቲ ተዓዊታ፣ ኣብ ክልተ ድማ ማዕረ ተፈላልያ። ኣውስትራልያ ኣብ 18 ግጥማታ ኣብ ዋንጫ ዓለም ኣብ ሰለስተ ግጥማት ጥራይ እያ ተዓዊታ። ኣብ 11 ተረቲዓ፣ ኣብ ኣርባዕተ ድማ ማዕረ ተፈላልያ። 9 ካብ 15 ሸቶታት ኣውስትራልያ ኣብ ዋንጫ ዓለም ካብ ልዕሊ 30 ዝዕድሚኦም ተጻወትታ ዝረኸበተን እያ። ፈረንሳን ቱኒዝያን ኣብ ዝሓለፈ እዋናት ኣብ ኣርባዕተ ግጥማት ዝተራኸባ ኮይነን፣ ፈረንሳ ኣብ ክልተ ግጥማት ክትዕወት እንከላ፣ ኣብ ክልተ ድማ ማዕረ ተፈላልያ። ፈረንሳ ኣብ ዋንጫ ዓለም ኣንጻር ኣፍሪቃውያን ሃገራት ኣብ ዘካየደተን ሓሙሽተ ግጥማት ኣብ ሰለስተ ተዓዊታ፣ ኣብ ክልተ ድማ ማዕረ ተፈላልያ። ፈረንሳ ንዝሓለፉ ሽዱሽተ ግጥማታ ኣብ ዋንጫ ዓለም ተዓዊታትሉ እያ። እዚ ቁጽሪ እዚ ድማ ፈረንሳ ኣብ ታሪኻ እቲ ዝነውሐ ብዓወት ዝገስገሰቶ እዩ። ቱኒዝያ ካብ ዝሓለፉ 17 ግጥማታ ኣብ ዋንጫ ዓለም ኣብ ክልተ ግጥማት ጥራይ እያ ልዳታ ዓቂባ ወጺኣ። ኪልያን ምባፐ ኣብ ዝሓለፉ ሰለስተ ግጥማት ዋንጫ ዓለም ሸቶ ምምዝጋቡ ዝፍለጥ እዩ። ኣብ ግጥም ኣንጻር ቱኒዝያ ሓንቲ ሸቶ ምስ ዝውስኽ ድማ ንጃስት ፎንታይነ ተኸቲሉ ካልኣይ ፈረንሳዊ ኣብ ኣርባዕተ ተኸታተልቲ ግጥማት ዋንጫ ዓለም ሸቶ ዘመዝገበ ፈረንሳዊ ክኸውን እዩ። ዋንጫ ዓለም ቀጠር ንሃገራውያን ጋንታታት ፖላንድን ኣርጀንቲናን ሳልሳይ ርክበን እዩ። ኣብ ዝሓለፈ ክልተ ርክባተን ሓሓደ ዓወት ኣመዝጊበን። ኣርጀንቲና ኣብ ዝሓለፈ ክልተ ርክባታ ኣንጻር ኤውሮጳውያን ሃገራት ኣብ ክልቲኡ ተረቲዓ። ኣብ ሰለስተ ተኸታተልቲ ግጥማት ግን ብኤውሮጳውያን ሃገራት ተረቲዓ ኣይትፈልጥን። ፖላንድ ኣብ ዝሓለፈ ሰለስተ ግጥማት ዋንጫ ዓለም ልዳታ ኣየድፈረትን። ኣርጀንቲና ኣብዚ ግጥም ዓወት እንተ ደኣ ቀኒዕዋ፣ ካብ 14 ተሳትፎ ኣብ ዋንጫ ዓለም ንመበል 13 ግዜኣ ናብ ኣውደቃ ምሕላፍ ክትሰግር እያ። ሃገራዊት ጋንታ ሜክሲኮ ኣብ ዝሓለፉ ሓሙሽተ ርክባታ ኣንጻር ስዑድ ዓረብ ተረቲዓ ኣይትፈልጥን እያ። ኣብ ኣርባዕተ ተዓዊታ፣ ኣብ ሓንቲ ድማ ማዕረ ተፈላልያ። እዛ ጸወታ መበል 19 ግጥም ስዑድ ዓረብ ኣብ ዋንጫ ዓለም እያ። ኣብዞም 19 ግጥማት ደጊማ ዝተረኸበታ ሃገር የላን። ኩለን ዝተፈላለያ ሃገራት እየን። ስዑድ ዓረብ ኣብዛ ግጥም ዓወት ምስ እተመዝግብ፣ ድሕሪ 1994 ንፈለማ ግዜ ናብ ዝቕጽል ዙርያ ክትሰግር እያ። ሜክሲኮ ኣብ ዝሓለፉ ኣርባዕተ ግጥማታ ኣብ ዋንጫ ዓለም ዓወት ኣይቀንዓን። ኣብ ሰለስተ ተረቲዓ፣ ኣብ ሓንቲ ድማ ማዕረ ተፈላልያ። ስዑድ ዓረብ ኣብ 18 ግጥማታ ኣብ ዋንጫ ዓለም ኣብ ሓንቲ ጸወታ ጥራይ እያ ልዳታ ሓልያ ወጺኣ። 42 ሸቶታት ድማ ተመዝጊብዋ። ሜክሲኮ ኣብ ዝሓለፈ ኣርባዕተ ግጥማታ ኣብ ዋንጫ ዓለም ሸቶ ከተመዝግብ ኣይከኣለትን። ካብዚ ብተወሳኺ ነዛ ሃገራዊት ጋንታ ዝተመዝገባ ዳሕረዎት 12 ሸቶታት ኣብ ካልኣይ እብረ ዝተቖጸራ እየን። ካብዘን 12 እተን ሽዱሽተ ኣብ ናይ መወዳእታ 10 ደቓይቕ ተመዝጊበንኣ። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ ዕለታዊ ዜና ስፖርት ኣብዚ ንፍጽም። ኣብ ቀጻሊ ክሳብ ንራኸብ ሰላም።